ازي اريتريان ميديا نتورك يوم اتحقي كل يفلطو بسلومن برهس تدالوي تخطاتالي صحف كنقربينا اتحقي كل يفلطو تاريخاوي دحر بايتا تخطاتلتي سرعات إثيوبيا بجزيف بوليتيكاوي وتهدراون نواتاون دقف عبيت حيلتات عالمنا قدم حبرات منكسات أمريكان ناي مقرب محازوتان دحركا حبرت سوفيتن مشارختان مسل رئيسو ساني هزبي ارتران مدقواس زكايد وكينات مسؤوت أساسيرو عبلع الهزبي ارتراز فتسمو جاملاو هلكيت عمت عبلع السبعونتن ناي كوينات قبنن حادي كامل ليتات ناي زحالفة 8 عمتات تاريخ إيرتران إثيوبيانيو بسلطون متكلات تحرنات أمنة إيرترا إذا حلف قبنات زي بوقعي يقريتاك حتى تلون كحساك خفللون زقبائي ميرو انتخوني زبي إيرتران من قستون زحالفة ناي تاريخ معراف بمعصاو نقدميت متأماتيوم مريصهم متأي ربحة كلتيو هزبتات كمز عبي أب قمت بمئتاو صبو قربتنان محزنة بهيقوم حادي كاب علاماتات نايت كبر مسواتي زخفلو لقالسي بدرجة زوبا مرققاء سلام سناي قربتنا مرققاءن حبراوي عبيتن سلزنا بري برقص دما اتدحرنا تصنت عمونغو كلتين هاقرات نوحد عمتات استرائي سلاماوي زمدنا هاندبت مسنات امنت إيرترا زتخست زيكوني مقد سلطان ايتياب اوان حرنتاو كينات نزع علامازي كون مقبار استخايدي نويحن عقالن قالسي نيرو هزبتات إيرتران إثيوبيان أبتا أنصار زوداون وتادراون قزات سرعاتات هاي لسلاتين درقن ببو وغنوم زكايدو زنبر قالسي مس كلو سقاماتون زي مقداواتون أنصار ناي حبار سلائي زمع بلوو ناي مدققاف زمدنا خاا تحرود قد سرعات درق نحطير قزي سلاماو ركبن متناو ناي متحققاز بايتان كفترو أخيدوام نيرو بتست مسرة حدش ناي متحققاز زمدنا إثيوبيا ناس أتتقاميت ودبات إيرترا عبر سمخانا كلتين هاقرات حبراون أي منيسترات شماقل بمقام وتهدراون سأتاون كيدان مسليتن بوليتيكا دبلوماسي قطبا نقدن كالب بزح عودتاتن كتحقاقزا بمسممعن نهزبي كلتين هاقرات يخون هزبتات زوبانا زربح بايتا ختصرق جميرو نيرو زيقاتات كلتين هاقرات بزي باسبورت بمننة ورقة راي كابن نابن إيرتران إثيوبيان كنكسعسو عدل تفتير اللهم ربحتي نايتز تفتر السلام رقعتن كخونو بقيعم نيرام كاب إيرتران إثيوبيان حليفون أب ملع كرن أفريكا تمساسالي محزنتن متحببارن نمفتار عقديمو ناب مكل خال مدربدان نتسقنعي وسن علاماتات زنبرو زباوي ودب إيقاد بقندو بحساب منقستي إيرتران دقف منقستي إثيوبيان كالوت هاقرات زوبانان علاماتاتو سفيحو نقطباون بوليتيكاون متحببار كسرح عبس من معتبتيحو داقم كمزو الدب تقبري يقداس شوعات عمت عبزي ملق قزي ازي هواهوزي نسفحي قطباون لبعاتاون وهدات كرن أفريكا مقد ختصرق تثبيتنا تقبرلو بقصبات فريسو إثيوبيا عبلع لإيرترا كوينات مقواجا نخلو الدلاي سلامن معبالن زسنبدن زقرمن كستت نبري برقص ضما تنهز بكريتيان هاقرات زدمي ناي 30 عمت مريرن نويحن كيناتن نسو زس عبو عنوتن قناس براتو خي حساسي داقم ناب كينات مملاس زسنبت نبري
ኩናት ዝደረኸ ኩነታትን ምኽንያትን ግን ብልክዕ እንታይ እዩ እዚ ኩናት እዚ ክመጽእ ትጽቢት ይግበረሉ ነይሩ ዶ መበገሲኡ ደባዊ ምስሓብ ጥራይ ድዩ ወይስ ካልእ ዝዓበየ ኣጀንዳ እዚ ኩናት እዚ በቲ ኣብ መንጎ ሓለውቲ ዶብ ዘጋጠመ ንእሽቶ ግጭት ተበጊሱ ናብ ሰፊሕ ኩናት ዝዓረገ ፍጻመ እዩ ክበሃል ይከኣል ዶ ብስሩኸ ክውገድ ምተኸኣለ ዶ ግዳማውያን ሓይልታት ከ እንታይ ተራ ነይርዎም እቲ ሕቶታት ብዙሕ እዩ ኣባል ፖለቲካዊ ቤት ጽሕፈት ህዝባዊ ወያነ ሓርነት ትግራይ ዝነበረ ገብሩ ኣስራት ሉዓላውነትና ዲሞክራሲ በኢትዮጵያ ሉዓላውነትን ዲሞክራሲን ኣብ ኢትዮጵያ ብዝብል ኣርእስቲ ኣብ 2014 ኣብ ብዛሕተሞ መጽሓፍ እቲ ኩናት ቅድሚ ምውልዑ 8 ኣዋርሕ ማለት ኣብ ጥቅምቲ 1997 ኣብ ኣኼባ ፖለቲካዊ ቤት ጽሕፈት ህዝባዊ ወያነ ሓርነት ትግራይ ሻዕብያ ክወረና እዩ ኩናት ዘይተርፍ እዩ ዝብል ዛዕባ ተላዒሉ ነዊሕ ዘተ ከም ዝተኻየደሉ የረጋገጽ ገጽ 258 እቲ ኣኼባ መወዳእታ ሻዕብያ ንምምካት ኢልና ጥራይ ዘይኮነ ካብኡ ንላዕሊ ጉልበት ዘለዎም ተጻባእቲ እውን ንምክልኻል ወታደራዊ ምድላዋት ካብ ምግባር ክንበኩር የብልናን ብዝብል ሓሳብ ከም እተደምደመ ይግለጽ በዚ መሰረት ነፈርቲ ውግእ ካብ ማእከል ኢትዮጵያ እናበረራ ምስ ኤርትራ ኣብ ዝካየድ ውግእ ክሳተፋ ስለ ዘጸግም ኣብ መስርሕ ጽገና ዝነበረ ማዕርፎ ነፈርቲ መቐለ ህንጸቱ ከም እተቓላጠፈ ይጠቅስ እቲ መጽሓፍ ብተወሳኺ ኣብ ለካቲት 1998 ኣብ ኣኼባ ማእከላይ ሽማግለ ህወሓት እቲ ጉዳይ ከም ቀንዲ ኣጀንዳ እኳ እንተዘይቀረበ ኣብ ማቲ ዘረባታት ተላዒሉ ምንባሩ ይገልጽ ናብቲ ድሓር ዝመጸ ዕቡድ ኩናት ከምርሕ ይኽእል ዝብል ግምዳ ኣይንበር እምበር ንድሕሪት ምልሲልና ምስ እንምልከት ታሪኽ ኣማዕባብላ ዝምድና ህዝባዊ ግንባርን ትበቓልስን መስዋዕትን ህዝቢ ትግራይን ምድግጋፍ ሰውራ ኤርትራን ድሕሪ ውድቀት ስርዓት ደርግ ናብ መንበረ ስልጣን አዲስ አበባ ዝመጸ ህዝባዊ ወያነ ሓርነት ትግራይን በዓንተብኡ ልሙጽ ኣይነበራን ብዙሕ ዘይምቅዳውን ሓጎጽ ጎጽ ዝነበሮን ሓንሳ ዓቕልን ትዕግስትን ዝፈታተን ነይሩ ድሕሪ ናጽነቱን እንተኾነ ኣብ መንጎ ህዝባዊ ግንባርን ህወሓትን ኣብ ብዙሕ ጉዳያት ዘይምርድዳ ኣብ ርእሲ ምንባሩ ነዚ ኩነት እዚ ዘጋድድ ግዳማዊ ድርኺት እውን ነይሩ እዩ ከም መእተዊ ናይ ጽሑፍ እዚ ታሪኻዊ ኣማዕባብላ ዝምድና ሰውራ ኤርትራን ተቃወምቲ ሓይልታት ኢትዮጵያን ምውካስ እምበኣር ነዚ ኩናት እዚ ዝደረኸ ምኽንያታት ጥሙሕን ስምዒታትን ኣስፊሕካ ንምርዳእ ሓጋዚ እዩ أمعبابلات زمدنا صورة إرتران تقاوم تحيلتات إثيوبيا كم هجر إذن حجي ملك عز حزت كم كلن هجرات أفريقيا مس ممصا أوروباوي مجزاتيو كدمي أوروباوي مجزاتي أبز زوبازي زنبرو زحيلون تودادرتن ياتاويان نجستات ناي تግራይ ጎጃም ሸዋን መህድን ንግስነታት እዮም እንተኾነ ንግስነታት ትግራይን ጎጃምን በወራራት ኢጣሊያን ማህዳውያንን ስለተዳኸሙ ንጉስ ሸዋ ዳግማይ ምኒልክ ኣብዝ ዞባ ኣብ መንጎ ኢጣልያ ብሪጣንያን ፈረንሳን ዝነበረ ግዝኣት ናይ ምስፍሕፋሕ ውድድር ዝኸፈተሉ ፈቓቕ ተጠቒሙ ምስ ሓደ ወይ ካልእ ኤውሮጳዊ ሓይሊ እናተመሓዘወ ዓብላሊ ኮይኑ ብምውፃእ ነዛነ ሕጂ ኢትዮጵያ መልክዓት ሓዛ ኣብዚ ሓያል ውድድርን ተገላባጢ ምሽራኻትን ዝተራእየሉ ግዝኣት ናይ ምስፍሕፋሕ መስርሕ እዚ ኣብ መወዳእታ ዓብላልን ገዛእን ኮይኑ ዝወፀ በቐንዱ ሸዋ ዝመሰረቱ ናይ ብሔረ ኣምሓራ ደርቢ መሳፍንቲ ነበረ ኣብ ኢትዮጵያ ኢምፕራጦርያዊ መንግስቲ ብምቋም ድማ ኩሉ ምምሕዳራውን ፖለቲካውን ኣካላትን መሬትን ኣብ ትሕቲ ንጉሳዊ ቤተሰብ መሳፍንትን ነፍጠኛታቶምን ከም ዝኣቱ ብምግባር
ንህዝቢ ዝተፈላለዩ ብሔራት ናብ ተወፋሮን ኣገልገልትን ቀየሮም። በዚ ድማ ኢትዮጵያ በቶም ዝተዓብለሉን ዝተሃመሹን ዜጋታት ከም ቤት ማእሰርቲ ናይ ጭቁናት ብሔራት ትርአ ነበረት። ብኸምዚ ዓይነቱ መስፍናዊ ፖለቲካን እምብራጦርያዊ ስርዓትን ዘበናውነት ሃገር ምምስራት ዝከኣል ስለ ዘይነበረ ኸዓ እቶም ብሓይሊ ብረት ዝተገዝኡ ህዝብታት ካብ ዕብለላን ግዛኣትን ናይ ሓደ ብሔር ገዛኢ ደርብን ዘውዳዊ ስርዓትን ንምግልጋል በብኸባቢኡ ተቃውሞ ከልዕሉ ግድን ነበረ። መልክን ምስፋሕፋሕን ገዛእቲ ስርዓታት ኢትዮጵያ ኣብ ውሽጢ ግዛኣቶም ጥራይ ዝተሓጽረ ይነበራን። ኣብ እዋን ምዝርዛር መግዛእቲ ማለት ኣብ መፋረቕ ዝሓለፈ ዘመን ሃገራት ኣፍሪቃ ካብ ቀጥታዊ መግዛእቲ ኤውሮጳውያን ኣብ ዝላቐቓሉ ዝነበራ መድረኽ በኣሜሪካ ዝምራሕ ምዕራባዊ ዓለም መሰል ህዝቢ ኤርትራ ንርእሰ ውሳኔ ጓዕፂጹ ኤርትራ ብስም ፌደሬሽን ኣብ ትሕትታ ብኹለንተንኣ ካብኣ ኣዝያ ዝደሓረትን ውሽጣዊ ስምረት ዘይነበራን ኢትዮጵያ ክትቁረን ይፈሪድዋ። ሕቡራት መንግስታት ኣሜሪካ መሰል ርእሰ ውሳኔ ህዝቢ ኤርትራ ብምጉዕጻጽ ንኤርትራ ምስ ኢትዮጵያ ብፌደሬሽን ክትቆርና ዝወሰነትሉ ምኽንያት ኣብቲ እዋንቲ ጸሓፊ ጉዳያት ወፃኢ ኣሜሪካ ዝነበረ ጆን ፎስተር ዳላስ በዚ ስዕብ ንጹር ቃላት ገሊጽዎ ነይሩ። ብዓይኒ ፍትሒ ርእይቶ ህዝቢ ኤርትራ ብግምት ከኣቱ ይግባእ ነይሩ። እንተኾነ ግን ስትራቴጂያዊ ረብሓን ኣብ ቀይሕ ባሕርን ማእከላይ ምብራቕን ጉዳይ ዓለማዊ ሰላምን ጸጥታን እቲ ሃገር ምስታ መሓዛና ዝኾነት ኢትዮጵያ ክትቆረን ግድን ገይርዎ ኣሎ ዝብል ነይሩ። እቲ ብኣሜሪካ ተሃንዲሱ ብሕቡራት ሃገራት ዝተራዕመ ምቑራን ኤርትራ ምስ ኢትዮጵያ ብስም ፌደሬሽን እምበኣር ሃገርነት ኤርትራ ንስትራቴጂያዊ ረብሓና ኣየገልግልን እዩ ብዝብል ሞጎት በኣንጻር ምርጫ ህዝቢ ኤርትራ ብሓይልታት ግዳም ዝተስገደደ እዩ ነይሩ። ዕላምኡ ድማ ቀስ በቐስ ንኤርትራ ኣብ ትሕቲ ዘውዳዊ ስርዓት ኢትዮጵያ እቲኻ ሓርነት ኤርትራ ምሕካኽ እምበር ኤርትራ ርእሰ ምምሕዳራዊት ኣሃዱ ኮይና ክትቅጽል ኣይነበራን። ስለዚ ድማ እዩ ሃፀይ ሃይለ ሥላሴ ብ1962 ፌደራላዊ ስምምዕ ጥሒሱ ኣህጉራዊ ሕጊ ረጊጹ ነቲ ኣብ መንጎ ሃገሩን ኤርትራን ብሕቡራት ሃገራት ዝቖመ ፌደሬሽን ኣፍሪሱ ንኤርትራ ካብ ሕጊ ወፃኢ ክጎብጣን ከሎ ኣሜሪካ ዝምራሕ ምዕራባዊ ዓለም ነቲ ዓለቕ ርእዩ ከም ዘይረኣየ ዓይኑን እዝኑን ደፊኑ ሓሊፍዎ። ህዝቢ ኤርትራ ነዚ ኣብ ልዕሊኡ ዝተፈጸመ ኣህጉራዊ ውዲትን ዓመፅን እዚ ፈለማ ብሰላማዊ መገዲ እዩ ተቃዊምዎ። ሰላማዊ ተቃውምኡ ብሓይሊ ስለ እተመለሰሉ ኸዓ መሰል ርእሰ ውሳኔኡ ንምኽባር ዕጥቃዊ ቃልሲ ከበግዝ ተገደደ። ቃልሲ ህዝቢ ኤርትራ ንናጽነት ድማ ነቲ ኣቐዲሙ ዝተጠቕሰ ዘይስሙርን ፈርካሽን ኣቃውማ እምብራጦርያዊ ስርዓት ኢትዮጵያ ካልእ ዝበርትዕ ጓህሪ ኾኖ። شباب قابات بالعدو يفكرن الحرورة كم سعبينو سرعت هاي لسلاسي بقالس سورة إرتران ملعقال هزبتات إثيوبيان ኣብ 1974 ካብ ስልጣኑ ተዓልወ። ስርዓት ሃይለ ሥላሴ ይውደቕ እምበር ምልዕዓል ህዝቢ ኢትዮጵያ ፍኑ ብምንባሩ ናይ ኩሎም ህዝብታት ኢትዮጵያ ዲሞክራሲያዊ መሰል ዘረጋግጽ ስርዓት ክፈጥር ኣይከኣለን። እቲ ምስ ምውዳቕ ስርዓት ሃይለ ሥላሴ ዝተፈጥረ ናይ ስልጣን ሃጓፍ ከዓ ዝሓሸ ጥርናፈ ብዝነበሮ ወታደራዊ ጉጅለ ተመሊኡ ደርግ ኣብ ስልጣን መጽአ። ደርግ እውን እንተኾነ ካብቶም ክሕታዊ ኣረኣያ ናይቲ ገዛእ ደርቢ ዝተፈለየ ንጉዳይ ኤርትራ ብሕጋውን ሰላማውን መገዲ ክፈትሕ ዝኽእል ኣብ ውሽጢ እቲ ሃገር ከዓ ንኹሉ ክፋላት ሕብረተሰብ ኢትዮጵያ ብማዕርነት ዝሓቁፍ ባይታን ገስጋሲ ኣመለኻኽታን ኣየምፅአን። ብኣንጻሩ ነቲ ህዝባዊ ተቃውሞታት ብሓይሊ ብረት ናይ ምጭፍላቕ ህንዳደ ኣብ ዝለዓለ ጥርዙ ብፅሖ። እዚ ኩነታት እዚ ድማ ብዘይካ ሶራ ኤርትራ ኣብ ውሽጢ ኢትዮጵያ እውን ብዙሓት ብሔራውን ሕብረ ብሔራውን ቃልሲ ዘካይዳ ውድባት ክፈጥራ ደረኸ።
برتاو قالسي ህዝቢ ትግራይ ካብ ከምዚ ዝኣመሰለ ድሕረ ባይታ ይተወሊዱ ውድባት ሰውራ ኤርትራ ኣውራ ድማ ህዝባዊ ግንባር ሓርነት ኤርትራ ገዛእቲ ኢትዮጵያ ብዘይካቲ ኣብ ልዕሊ ህዝቢ ኤርትራ ዝፈጸምዎ ሩኡይ ዓመፅ ኣብ ልዕሊ ህዝቦም እውን ዘውርድዎ ዝነበሩ ግፍዕን ጭቆናን ኣብ ግምት ብምእታው ካብ ፈለማ መድረኽ ኣትሒዞም ምስ ፍትሓዊ ቃልሲ ዝተፈላለዩ ህዝብታት ኢትዮጵያ ብንዋትን ሞራልን ይደጋገፉ ነይሮም እዮም ከም ኣካል ናይ ዝምድግጋፍ እዚ ኣብ መጀመርታ 1970ታት ምስ ህዝባዊ ሓይልታት ሓርነት ኤርትራ ኮይኖም ናይ ቃልሲ ተመክሮ ዝቐስሙ ዝነበሩ ናይ ሰውራዊ ሰልፊ ህዝቢ ኢትዮጵያ EPRP መስረቲ ኣብ ሜዳ ኤርትራ ነበሩ ንዕጥቃዊ ቃልሲ ህዝቢ ኤርትራ ከም ተባዕ ብድሆ አንጻር ጭቆናን ሞዴል ናይ ቃልስን ብምውሳድ መሰል ተጋሩን ብብረት ክረጋገጽ ኣለዎ ዝብሉ ተቃለስቲ ባእታታት ትግራይውን ዕጥቃዊ ቃልሲ ንምብግጋስ ካብ መጀመርታ 1970ታት ጀሚሮም ምስ ተጋድሎ ሓርነት ኤርትራ ርክባት የካይዱ ነበሩ ስርዓት ኃይለ ሥላሴ ኣብ ዝወደቐሉ እዋን እቶም ኣብ ትሕቲ ጽላል ህዝባዊ ሓይልታት ዝነበሩ ናይ EPRP ተቃለስቲ ኣብ ውሽጢ ኢትዮጵያ ዕጥቃዊ ቃልስን ምክያድ ካብ ኤርትራ ናብ ትግራይ ሰጊሮም ኣብ ከባቢ ዓሲምባ ሰሜን ትግራይ ሰፊሮም ዕጥቃዊ ቃልስን ኣብ ከተማታት ህዝቢ ናይ ምውዳብ ስራሓትን ጀመሩ ጎን ጎን እዚ ደገፍ ተጋድሎ ሓርነት ኤርትራ ዝነበሮ ግንባር ገድሊ ሓርነት ትግራይ ግግሓት ዝተሰመየ ውድብ ኣብ በረኻታት ትግራይ ክንቀሳቐስ ጀሚሩ ነበረ ኣብ ህዝባዊ ሓይልታት ሓርነት ኤርትራ ኮይኖም ዝቃለሱ ዝነበሩ ገለ ተጋሩ ተጋደልቲ ድማ ምስቶም ኣብ አዲስ አበባ ማሕበር ገስገስቲ ብሔረ ትግራይ ማገበት መስሪቶም ዝንቀሳቀሱ ዝነበሩ ተማሃሮ ብምርኻብ ኣብ ለካቲት 1975 ተጋድሎ ሓርነት ህዝቢ ትግራይ ዝተሰመየ ድሓር ስሙ ናብ ህዝባዊ ወያነ ሓርነት ትግራይ ዝቀየረ ውድብ ብምቋም ኣብ ደደቢት መሬት ትግራይ ዕጥቃዊ ቃልሲ ያበገሱ ሕመረት ካድረታት ናይ ዝውድብ እዚ ኣብ መደበር تعليم ህዝባዊ ሓይልታት ባሕሪ ባራዝ ሰልጠኑ ነበሩ ወያነ ዝብል ቃል ካብቲ ብ1942-43 ሓረስቶት ማእከልን ደቡብን ትግራይ ብብላታ ኃይለ ማርያም ረዳና ተመርሑ ትግራይ ካብ ግዛት ሸዋ ሓራኽ ነውፃይና ኢሎም አንጻር መንግስት ኃይለ ሥላሴ ዘለዓልዎ ቀዳማይ ወያነ ተባሂሉ ዝፍለጥ ተቃውሞ ዝተወስደዩ ብዘይካዚ ካልእ ዝተፈላለዩ ውዳቤታት ናይ ተጋሩን ነበረ ብራስ መንገሻ ስዩም ዝምራሕ ዲሞክራሲያዊ ሕብረት ኢትዮጵያ ኢዲዩ ምንቅስቃስ ሓርነት ህዝቢ ትግራይ ጠርናፊት ኮሚቴ ማሓት ጠኮ ዝበሃሉ አንጻር ስርዓት ደርግ ዝቃለሱ ጉጅለታት ኣብ ሜዳ ትግራይ ነጥፉ ነበሩ ጠርናፊት ኮሚቴ ቅድሚ ምምስራት ኢዲዩ መራሒኦም ክምለስ ብዝደልዩ ዝነበሩ ደገፍቲ ራስ መንገሻ ዝቆመት እያ ስማ ከም ዝሕብሮ ኣብ ብዙሕ ቦታታት ትግራይ ዝነበሩ ጸረ ደርግ ጉጅለታት ኣብ ሓደ ምእኩል መሪሕነት ናይ ምጥርናፍ ዕላማ ዝነበራ ኮይና ድሓር ኣካል ኢዲዩ ዝኾነት ውድብ እያ ኣብ መንጎዞም በብወገኖም ንቃልሲ ኣብ ሜዳ ትግራይ ዝተረኽቡ ዝተፈላለዩ ውድባት ዝነበረ ናይ ኣመለኻኽታ ፍልለይ ናብ ጎነፃዊ ግጭት ምሰምርሐ ኣብ መወዳእታ ዓብላል ሓይሊ ኮይኑ ዝወፀ ድማ ህዝባዊ ወያነ ሓርነት ትግራይ እዩ ወያኔ ኣብ ፈለማ መድረኽ ብረታዊ ቃልሲ ወያኔ በትን መጀመርታ ስሙ ተጋድሎ ሓርነት ህዝቢ ትግራይ ታሕት ኣብ መንጎ ዝተፈላለዩ ውድባት ኣብ ዝተኸስተ ጎነፃዊ ግጭት ተጸሚድሉ ኣብ ዝነበረ እዋን ዕላምኡን መትከላቱን ንምንጻር ማኒፌስቶ 68 በአቆጣጥራ ገዝ ተባሂሉ ዝተሰመየ ፖለቲካዊ ፕሮግራም አውጪ ነበረ
زي أبلكاتي 1976 تزرق مانيفستو مني تقراواي زبل حتو العلو تقراواي مالت نتزاربتي تقرينيا نعفر وي كالكال نإيروب نأقون بازان مالت كناما يتقلل إلو ملسي هبالو إزوم تتقصو زبتات عبيناي بوتا كم زركبوكوا بلك انت زي تنصري ندوبات تقراي بزملكات تمانيفستو دوبات تقراي بدوبوب كابروبا علاوها كفلا هاجر ولو جميرو سميناو دوبو روبا مرب قاش كوينو بمعراب نسأقدين والكايتني حزال تقراي مريتاس تقرمما شبكونت بيهريا يبل نعلاما بيهراو حطو هزب تقراي كبرهن كالو مانيفستو سسان شمونتن ناي شبكونتن تشبكونتن بيهرات بحد منبار إتن تشبكونت بيهرات كخلقون كتسممون سلذيك على تجديد كان تسقيت كان منبار دحر حزي زي دلن زي كألني بز مخنيات زي جمع أبزاق زي ديا ناي حبار كالس زبهال عب سراح زي وعلن زي كونن حلم قطرن تمنيت المخانو بمستوعل علامة قالسنا كاب مسفناون هاتياون مزمزان شقونان حراز خونت ناصا ناي تقراي ديمقراسيا وريبابليك ممسراتيو يبل زي عفلما مدرخ ناي كالسي بمرحنة ويان استعوجه مانيفستو سوسان شمونتن ببوزحات بوليتيكا وحيلتات إثيوبيا تقبلنا تايرخبان زي كوننا تاوي بروغرام بمنبار دما حيلتات صورة إرترا بحفشا زباو حيلتات دما بفلاي كقبلوا وزخولوا أي نبارون تمانيفستو زسعبو قبر ملسي بمرأي دما مرحنة ويانه نويح كيت أرحي نتمقلتي كاب وقعوي مدرخات سحابو يخون مبر تمانيفستو مريحنة ويانه أبتفلما مدرخ نايك ألسو نحدنة زبي إثيوبيا يخون سمور جنبار ألس زبطات إثيوبيا يأمن اللو سلذين بري نمثل سوساني بهراتن أترقواقمون كاب تاريخاوي محبراون قطباون كون النتفاليو بمرأي نمنصال زدف منبارو تمنكسقاس ناي تقارو ترايزي كونه ناي حموشت بهرات خبر بهراوي منكسقاس كوينو ناس ريبوبليكاوي منجست تقراي نممسرات زعلم منبارو عب قداي دوب دما كاب فلمان نايك ألسو مسفح في حيز زنبالن علامان حيزو كم سل عليه بزي ولاو المقدي يرقاقلت علامان تحسون مانيفستو سوسان شمونتن ببسحات أوراد ما بهزباو حيلتات حرنة إرترا تقبالنت مسعنة مريحنة ويانة نتي ناس ريبابليك تقراي ممسرات زبل علما مخبار مسر سوساني هزب تقراي كساب من تسال بزبل كالات تكو انتخنه عب قبراوي سقمتتات ناي تودب اتبسور زقصله زعبا ببزح مقدسات يقهر نيريو تاب برخاتات تقراي برتاو قالسي جميرو زنبره حبر بهراو ودب APR فقا بنا عباي إثيوبيا امبراطورياويات حساسبات تتصلوا املخاقتا سلازنبرو مسناي منصال علامه حيزو زنقله وحات كقادو زخلاي نبران سبسلطان سرعت هايل سلاسي نبر زقومه ديمقراسياوي حبرت إثيوبيا مالت إيديون مزوم صقاماويان مالت محبرنتاويانينا زبل حيلتات تسانيو كخيد زحساباي نبران مسناي صقامات دغن زباو حيلتات حرنت إرترا بفلاي اتوم غسغس حيلتاتينا زبل ودبات اب منقوم وحدت فطيروم قالسوم كتناخرو زكال بوليتيكاون نواتاون دغفنا هبه ابتان صار درግ زكايد وزنبرو ناشتو سرحيتات تغادلتنا تساتفه يتحبابروم نبره درግ ግን ኣብ 1976 ነዞም ተቃውምቲ ሓይልታት እዚኣቶም ኮነ ብዓቢዩ ንሰውራ ኤርትራ ንምድምሳስ ዘበገሶ ራዛ ፕሮጀክት ዝተሰመየ 10 ኣሽሓት ዘይተዓለው ምግባርን ምልሻን ዝተሰለፍሉ ወታደራዊ ወፍሪ ገና ኸይነቀለ ኣብ መሬት ትግራይን ከሎ ኣብ ምብርዓኑ ከምኡውን ኣብታ ዓመትቲ ኣብ እንትጫዋብ ዝተኻየደ ውግዝ ነበረ ተሳትፎ ኤርትራውያን ተጋደልቲ መርኣያ ናይቲ ገና ቃልሲ ህዝቢ ትግራይ ኣብ ምብጋሱ ብወገን ሰውራ ኤርትራ ዝግበር ዝነበረ ምድግጋፍ እዩ ኣብ 1976 መሪሕነት ህዝባዊ ሓይልታት ንኢፒአርፒን ህዝባዊ ወያነ ሓርነት ትግራይን ከሰማምዕ ኣብ ሜዳ ኤርትራ ኣብ ርእሲ ዓዲ ሰሜናዊ ባሕሪ ኣብ ዝዓደሙ ኣኺባ ንጉጊ መርገፂታትን ኣካይዳን ክልቲኦም ውድባት ብምንቃፍ ክውንነታዊ ዕላማታት ኣውፅኦም ብሓባር ክሰርሑ ተማሕፂንዎም ነበረ በታ ቀዲሙ ዝተጠቕሰ ዘይረኸብ መርገፂታቶም ግን ነቲ ምሕፅንታ ክቕበልዋ ኣይከኣሎም
ብፍላይ መሪሕነት ወያነ ኣብ ሕቶ ናጽነት ኤርትራ ካብ ኢፒአርፒ ንላዕሊ ንጹር መርገጽ ኣሎኒ ይብል ብምንባሩ ህዝባዊ ሓይልታት ንዕኡ ክድግፍ ትጽቢት ነበሮ። በዚ ድማ ንምዑሪ ኣመለኻኽታን መርገጽን ህዝባዊ ሓይልታት ኣይፈተዋን። ካብ ህዝባዊ ሓይልታት ርሒቑ ኸዓ ንውሱን ግዜ ምስ ተጋድሎ ሓርነት ኤርትራ ንምምሕዛው ፈቲኑ ነበረ። እንተኾነ ብዙሕ ኣይሰለጦን። እቲ ዝምድና ካብ ኩራ ምስ ህዝባዊ ሓይልታት ዝተበገሰ ብምንባሩ ነዊሕ ኣይከዳን። ብጉዳይ ዶብ ምእካብ ውፅኢታት ካብ ህዝብን ምምሕዳር ህዝብን ኣብ መንጎ ተጋድሎ ሓርነት ኤርትራን ወያነን ቀልጢፉ ምስሓብ ተፈጥረ። ተጋድሎ ሓርነት ኤርትራ እቶም ኣብ ውሽጢ መሬት ትግራይ ክሳብ ኣብ ዓዲ ሃገራይን ዓደው ዓላን ኣብ ዝርከባ ዓድታት ዝቕመጡ ኤርትራውያን ኣብ ትሕቲኣ ክመሓደሩ ክደልን ከላ ወያነ ድማ መግዛእታዊ ዶብ ሰጊራ ኣብ ውሽጢ ኤርትራ ናይ ትግራዩ እትብሎ መሬት ትጥምት ነበረት። በዝን ካልእ ዘየረዳድእን መሪሕነት ወያነ ካብ ተጋድሎ ሓርነት ኤርትራ እቲ ዝደለዮ ሓገዝ ክረክብ ኣይከኣላን። ኣብ ከምዚ ኩነታት እንከሎ ምስቲ ኣብ ትግራይ ኣንጻር ስርዓት ደርግ ቃልሲ ዘካይድ ዝነበረ ዲሞክራሲያዊ ሕብረት ኢትዮጵያ ማለት ኢዲዩ ኣብ ከቢድ ግጭት ስለ ዝኣተወ ኣብ ሕዳር 1977 እንደገና ምስ ህዝባዊ ግንባር ሓርነት ኤርትራ ኣብ ጥሪ 1977 ህዝባዊ ሓይልታት ቀዳማይ ጉባኤኡ ብምክያድ ስሙ ናብ ህዝባዊ ግንባር ሓርነት ኤርትራ ቀይርኡ ዝምድንኡ ከመሓይሽን ብሓባር ክሰርሕን ከም ዝደሊ ብምግላጽ ርክብ ክካየድ ዓደመ። ኣብቲ ርክብ ህዝባዊ ግንባር መሪሕነት ወያነ ኣብ ሕቶ ህዝቢ ትግራይን ቃልሲ ካልኦት ህዝብታት ኢትዮጵያን ዘለዎ ኣመለኻኽታ ንጹርነት ዝጎደሎ ምዃኑ ኣትሪሩ ብምንቃፍ ንጹር ዕላማን ፕሮግራምን ኣውፂኡ ክሰርሕ እንተኽኢሉ ህዝባዊ ግንባር ዓቕሙ ዘፍቅዶ ሓገዝ ከም ዘይነፍጎ ኣፍለጠ። በዚ ድማ እቲ ዝምድና ናብ ንቡር ተመሊሱ እቲ ምትሕግጋዝ ክቕጽል ኣብ ስምምዕ ተበጽሐ። ድሕሪ እቲ ርክብ ብ25 ሕዳር 1977 ዝወፀ ሓበራዊ መግለጺ ናይ ክልቲአን ውድባት መርገጺ ብኸምዚ ዝስዕብ ቃላት ኣስፊርዎ ይርከብ። ህዝባዊ ግንባር ሓርነት ኤርትራ ኣብ ኢትዮጵያ ብሄራዊ ዕብለላን ጭቆናን ምህላው ኣሚኑ ንኹሎም ዲሞክራሲያውያን ናይ ብሄራት ምንቅስቓስ ይድግፍ። ብስም ብሄር ዝካየድ ኣድሓርሓሪ ምንቅስቓስ ይቃወም። ህዝቢ ትግራይ ኣንጻር ብሄራዊ ጭቆናን ናይ ገዛእ ርእሱ ዕድል ንምውሳንን ንዘካይዶ ቃልሲ ሙሉእ ደገፉ ይህብ። ኣብ ኢትዮጵያ ንዝርከቡ ዲሞክራሲያውያን ሓይልታት ደገፉ እናገለጸ ኣንጻር ፋሽስታዊ ስርዓት ደርግ ስሙር ግንባር መስሪቶም ክቃለሱ ይጽዋዕ። ተሓሕት ተጋድሎ ሓርነት ህዝቢ ትግራይ ህዝቢ ኤርትራ ንወራር ኢትዮጵያ ሰጊጉ ናጽነትን ዲሞክራስን ንምጭባጥ ዘካይዶ ጸረ መግዛእታዊ ቃልሲ መቐጸልታ ናይቲ ህዝቢ ኤርትራ ኣንጻር መግዛእቲ ቱርኪ ግብፂ ኢጣልያን እንግሊዝን ዘካይዶ ቃልሲ ምዃኑ ኣሚኑ ሙሉእ ደገፉ ይህብ። ህዝባዊ ግንባር ሓርነት ኤርትራ ንናጽነትን ሓርነትን ህዝቢ ኤርትራ ዘሰላሰሎ ፖለቲካውን ወታደራውን ቃልሲ ንረብሓ ህዝቢ ኤርትራ ዘገልግል ምዃኑ ኣሚኑ ሙሉእ ደገፉ ይህብ። ህዝቢ ትግራይ ኣንጻር ብሄራዊ ጭቆና ዘካይዶ ዲሞክራሲያዊ ቃልሲ ካብቲ ናይ ካልኦት ጭቁናት ብሄራት ኢትዮጵያ ቃልሲ ክፍለ ዘይክእል ኣካል ናይቲ ቃልሲ ምዃኑ ይኣመን። ኣብ ኢትዮጵያ ዘለዉ ዲሞክራሲያውያን ሓይልታት ናይ ቃልሲ ሓድነት ክህልዎም ይቕበል። በዚ ስምምዕ እዚ መሰረት ህዝባዊ ግንባር ወታደራዊ ዓቕሚ ወያነ ንምዕባይ ናይ ኣጽዋርን ተተኮስትን ሓገዝ ኣብ ርእሲ መሃቡ ኣባላት ህወሓት ዝተፈላለየ ሞያታት ከቢድ ብረት ወታደራዊ ህንደሳ ስለያ ዕቀባን ጽገናን ኣጽዋር መራኸቢታት ሕክምና ዜና ባህሊ ጎስጓሳዊ ስራሓት ኣቃውማን ኣሰራርሓን ወታደራዊ ስታፋት ኣተሓሕዛ ዓቕሚ ሰብን ካልእን ዝምልከት ኣገደስቲ ተመክሮታት ከም ዝቐስሙ ገበረ። እዚ ስልጠናታት እዚ ሰውራ ኤርትራ ኣብ ነዊሕ መስርሕ ከቢድ ዋጋ እናኸፈለ ዘጥረዮ ተመክሮ ከም ዘለዎ ናብ ወያነ ከም ዝሰጋገር ብምግባር ህዝባዊ ወያነ ሓርነት ትግራይ ካብ ፈለማ ዝተበገሰሉ መድረኽ ጀሚሩ ብቕድን ኣሰራርሓን ህዝባዊ ግንባር ንኽህነጽ ዓብያ ኣስተዋጽኦ ዝገበረ እዩ። ብዘይካዚ ወያነ ኣብ መሬት ኤርትራ ማለት ኣብ ከባቢ ማይ ዕዳጋ ደጀን ክምስርት ተፈቐደሉ። ብመሬት ኤርትራ ናብ ሱዳን ዝመሓላለፈሉ ናጻ መስመር እውን ተኸፍተሉ። እቲ ውድብ ምስ ደገ ዲፕሎማስያዊ ርክባት ክፈጥርን ከስፍሕን እውን ህዝባዊ ግንባር ቃልሲ ህዝቢ ትግራይ ምስ ዓለም ንምልላይ ዘድሊ ምትሕግጋዝ ይገብር ነበረ።
ካብዛ ሓሊፉ ተጋደልቲ ወያነ ናይ ውግእ ተመክሮ ብግብሪ ምእንቲ ክቐስሙ ኣብ ዝተፈላለየ ከባቢታት ትግራይ ተጋደልቲ ህዝባዊ ግንባር ዝተሳተፍዎ ሓባራዊ ወታደራዊ ስርሒታት ይካየድ ነበረ። ኣብ ሰሮ ዝተባሃለ ቦታ ዝተኻየደ ውግእ እቲ ዝዓበየ ካብኡ እዩ። ኣብዚ ውግኣት እዚ ዝተማረኸ ኣጽዋርን ንብረትን ንወያነ ይውሃብ ኣብ ርእሲ ምንባሩ ዝተወግኡ ተጋደልቲ ወያነ ኣብ ትካላት ሕክምና ህዝባዊ ግንባር ከም ዝሕከሙ ይግበር ነበረ። ብተወሳኺ ኣብ ሰነን ሓምለን 1978 ካብ መኽዘን ህዝባዊ ግንባር ብርክት ዝበለ ጠበናጁን ጠያይትን ንመሓየሊ ቃልሲ ህዝቢ ትግራይ ክውዕል ንመሪሕነት ወያነ ተዋህበ። በቐንዱ ብውሽጣዊ ረቑሒታት ከምኡውን ካብ ህዝባዊ ግንባር ዝረኽቦ ዝነበረ ደገፍ ተወሲኽዎ ድማ ተሓሕት ማለት ወያነ ካብቶም ካልኦት መቐናቕንቲ ውድባት ዝያዳ ክሕይል ኣኽኣሎ። ከም ውፅኢቱ ኣብቲ ካብ ሓምለ 1976 ጀሚሩ ወያነ ኣብ ሜዳ ትግራይ ምስ ኢድዩ ዘካየዶ ንነዊሕ ዝቐጸለ ውግእ ሓድሕድ ኮነ ምስ ኢፒአርፒ ዘካየዶ ብረታዊ ጎነፅ ተዓዊቱ ወፀ። ወያነ ኣብ ለካቲት 1979 ቀዳማይ ጉባኤኡ ኣካየደ። ኣብቲ ጉባኤ ህዝቢ ትግራይ ኣንጻር ስርዓት ደርግ ዘካየዶ ወታደራዊ ግጥማት ንምሕያል ህዝባዊ ግንባር ወታደራዊ ሓገዙ ዝያዳ ከዓቢ ብምጽዋዕ ምስ ህዝባዊ ግንባር መትከላዊ ዝምድና ኢሉ ዝሰመዮ ርክቡ ንምስፋሕ ኣበርቲዑ ክሰርሕ ምዃኑ ዘመልክት መግለፂ ውፅአ። ህዝባዊ ግንባር ብወገኑ ቃልሲ ህዝቢ ትግራይ ክባራታዕ ብዝነበሮ ልዑል ድልየት ተወሳኺ ኣጽዋርን ተተኮስትን ከምኡውን ናይ ሕክምናን ካልእን ንዋት ንወያነ ብሓገዝ ኣብ ርእሲ መሃቡ ካብ ሚያዝያ 1979 ጀሚሩ ህዝባዊ ወያነ ሓርነት ትግራይ ኣብ ሜዳ ኤርትራ ካብ ዝነበረ መደበር ሬድዮ ድምፂ ሓፋሽ ኤርትራ ድምፂ ወያነ ትግራይ ብዝተሰመየ ፈነወ ናብ ህዝቢ ትግራይን ኢትዮጵያን ዝቐንዐ መልእኽቱ ብቋንቋታት ትግርኛን ኣምሓርኛን ከም መሓላልፍ ፈቐደ። ደርግ ኣብ ኣስመራን ካልእ ከባቢታት ኤርትራን ዝምልምሎም ዝነበረ ሰለይትን ዕጡቓት ኣሸበርትን ዳርጋ 80 ሚእታዊት ደቂ ትግራይ ብምንባሮም ድማ ደርግ ንህዝቢ ትግራይ ምስ ህዝቢ ኤርትራ ንምግጫው ዝዓለሞ ውዲት ተጋሩ ክነቕሕሉ ኣብ ኣስመራን ካልእን ናይ ሓባር ጎስጓስ ተኻየደ። ኣብ ሰነ 1979 ድማ ህዝባዊ ግንባር እንደገና ልዕሊ 650 ጠበናጁ ኣርፒጂታት ቦምባታትን ጠያይትን ዘጠቓልል ኣጽዋር ንመሐየሊ ቃልሲ ህዝቢ ትግራይ ወፈየ። ህዝባዊ ግንባር ህዝቢ ትግራይ ብገዛእቲ ስርዓታት ኢትዮጵያ ኣዝዩ ዝተወፅዐን ዝተጨቆነን ህዝቢ ምዃኑን ምስ ጎረቤቱ ህዝቢ ኤርትራ ዘለዎ ናይ ቀረባ ታሪኻዊ ምትእስሳር ግምት ብምእታውን ከምኡውን ምሕያል ቃልሲ ህዝቢ ትግራይ ንሓበራዊ ጸላእ ስርዓት ደርግ ኣብ ምድኻም ክህልዎ ዝኽእል ዓብዪ ኣበርክቶ ብምግንዛብ ምስ ኩሉ ናይ መሪሕነት ወያነ ዘይንጹር ኣመለኻኽታን ተጋላባጥን መርገጺታትን ደገፉን ቃልሲ ህዝቢ ትግራይ ቁጥብ ኣይነበረን። ብዘይካቶም ኣብ 1975 ኣብ መደበር ታዕሊም ባሕሪ ባራ ወታደራዊ ታዕሊም ዝቐሰሙ ቀዳሞት ተጋደልቲ ኣብ 1979 ኣማኢት ተጋደልቲ ኣብ ዓራክ ሳሕል ወታደራዊ ታዕሊም ክወስዱን ከለዉ ድሕሪኡ ኣብ ዝቐጸለ ዓመታት እውን ኣብ መደበራት ታዕሊም ወጀባን ሓስታን ብኣሽሓት ዝቝጸሩ ተጋደልቲ እናተዓለሙ ታዕሊም ምስ ወድኡ ካብ መኽዘን ህዝባዊ ግንባር ነፍሲ ወከፎም ብረት ዓጢቖም ንትግራይ ይኸዱ ነበሩ። ኣብ ዓመት 1980 ንኣብነት መሪሕነት ወያነ ን3000 ሰራዊት ከዕጥቕ ዝኽእል ኣጽዋር ክወሃቦ ብዘቕረቦ ሕቶ መሰረት ብርክት ዝበለ ኣጽዋር ተዋህቦ። እንደገና ኣብ ሕዳር 1981 ልዕሊ 2000 ዝኾኑ ሓደስቲ ተጋደልቲ ወያነ ኣብ ሳሕል ወታደራዊ ታዕሊም ድሕሪ ምውሳዶም 1750 በብዓይነቱ ጠበናጁ 55 ብሬናት 4 ሞርታር 82 ሚሜ 2 ቢ10 ጸረ ታንክ 2 ረሻሽ ብራውን 5000 ቦምባኢድ ዓጢቖም ልዕሊ ፍርቂ ሚልዮን በብዓይነቱ ተተኳሲ ሒዞም ናብ ትግራይ ከም ዝኸዱ ኣብ ርእሲኡ ሓደ ናይ ሕክምና ኤክስሬይ ማሽን ብርክት ዝበለ መድሃኒታትን ናይ ሕክምና ናውትን ከም ዝተዋህቦም ናይ 16 ሕዳር 1981 ጸብጻብ መኽዘናት ህዝባዊ ግንባር የርኢ። እዚ ገለ ኣብነት ካብቲ ህዝባዊ ግንባር ወታደራዊ ዓቕሚ ወያነ ንምዕባይ በብግዚኡ ዝልግሶ ዝነበረ ብዙሕ ደገፋት ኮይኑ ኣብ ኩሉ እቲ ብሓባር ዝካየድ ዝነበረ ወታደራዊ ስርሒታት ካብ ጸላእ ዝማረኽ ዝነበረ ደቂቕን ማእከላይን ጠበናጁን ተተኮስትን
ብዘይካ በመካይን ዝጉተት ከበታ ጽዋራትን ታንክታትን ንመሓየል ቃልሲ ህዝቢ ትግራይ ክኸውን ተባሂሉ ንወያነ ይውሃብ ነበረ ኣብቲ ተዛማዲ ህድኣት ዝነበሮ ምስ ሰራዊት ኢትዮጵያ ብዙሕ ውግኣት ዘይነበረሉ ማለት ዓመተ 1980 ክሳብ 1981 ከዓ ተጋደልቲ ወያነ ተመክሮ ክቐስሙ ተባሂሉ ተዋጋእቲ ኣሃዱታት ወያነ እናተቀያየራ ኣብ ግንባር ሰሜናዊ ምብራቕ ሳሕልን ናቕፋን ምስተጋደልቲ ህዝባዊ ግንባር ንውሱን እዋናት ኣብ ድፋዕ ከም ዝኣትዋ ይግበር ነበረ ኣብ ደጀን ተመሳሳሊ ኣባላት ዝተፈላለዩ ክፍልታት ወያነ ኣብ ክፍልታት ህዝባዊ ግንባር ፋሒሎም ተመክሮ ከም ዝቐስሙ ይግበር ነበረ ኣብዚ ከይተጠቕሰ ክሕለፍ ዘይግብኦ ኣብ 1981 ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ኩናት ሓድሕድ ኣብ ዝካየደሉ ዝነበረ እዋን ሰራዊት ተጋድሎ ሓርነት ኤርትራ ብሓይልታት ህዝባዊ ግንባር ካብ ከበሳታት ኤርትራ ተደፊኡ ናብ ምዕራባዊ ኤርትራ ምስ ወረደ ኣብ ኣጋም መወዳእታ ናይቲ ንልዕሊ ሓደ ዓመት ዝተኻየደ ኩናት ሓድሕድ ውስናት ኣሃዱታት ወያነ ኣንጻር ተጋድሎ ሓርነት ኤርትራ ውግእ ገጢመን ነይረን እየን ከምታ ቀዲሙ ዝተጠቕሰ ወያነ ምስ ተጋድሎ ሓርነት ኤርትራ ብጉዳይ ዶብን ምምሕዳር ህዝብን ካብ ነዊሓት ሒዙ ምስሓብ ነይርዎ እዩ 1980 ኣብ ከባቢ ገምሃሎውን ውግእ ገጢሞም ነይሮም ብተወሳኺ ጀብሃ ኣብቲ ግዜቲ ንተጋደልቲ ኢፒአርፒ ብምዕራብ ኤርትራ ቢላ ናብ መሬት ኢትዮጵያ ከም ዝሰግር ምግባራ መሪሕነት ወያነ በአንጻርነት ተመልኪትዎ ህዝባዊ ግንባር ሓርነት ኤርትራ ጎን ጎን ቃልሲ ህዝቢ ትግራይ ንምዕባይ ወያነ ዝህቦ ዝነበረ ወታደራውን ካልእን ደገፋት ኣብ ፈታት ሓሕቶ ህዝቢ ትግራይን ጉዳይ ሓድነት ኢትዮጵያን ዘሎ ኣመለኻኽታን ምንጻርውን ስመሪሕነት ወያነ ቀጻል ዘተን ሚይጥን ይካየድ ነበረ ተኾነ ኣብቲ ፖለቲካዊ ኣመለኻኽታን ምስማር ዝካየድ ዝነበረ ሚይጥ ብዙሕ ዘይምስምማዕ የጋጥሞ ነበረ ንኣብነት ኣብ ጥቅምቲ 1981 ኣብ ካርቶም ናይ ክልቲኦም መሪሕነታት ርክብ ኣብ ዝተኻየደሉ እዋን ኣብቲ ኣኼባ ዝተረኽቡ ወከልቲ ህወሓት ሕቶ ህዝቢ ትግራይ ኣብ ክልል ሓድነት ኢትዮጵያ ክፍታሕ ዘሎ ተኽእሎ ኣዝዩ ጸቢብ ምዃኑ ምስ ካልኦት ኢትዮጵያውያን ተቓለስቲ ሓቢርካ ምስራሕውን ከም ዘይከኣል ዘቕርቦ ሙጉት ሓያል ክትዓልዒሉ ነበረ ኣብዚ ናይ ካርቱም ኣኼባ መሪሕነት ህዝባዊ ግንባር እቲ ኣብ ሰለማ መድረኽ ናይ ቃልሲ ተንጸባሪቑ ዝነበረ ካብ ኢትዮጵያ ተነጺልካ ናጻ ሪፓብሊክ ትግራይ ናይ ምምስራት ድሌት መሪሕነት ወያነ ገና ከም ዘይተቐየረ እኳ እንተተገንዘበ ምስ ግዜ እዚ ዘይክውንነታዊ ኣመለኻኽታ ክቕየር ይኽእል እዩ ብዝብል እምነት ምስ ህዝባዊ ወያነ ሓርነት ትግራይ ምትሕግጋዙ ኣይቋረጸን ብመሰረቱ ህዝቢ ትግራይ ብሄራዊ መሰሉን ሰብኣዊ ክብረቱን ንምርግጋጽ ዘበገሱ ቃልሲ ፍትሓውን ቁንዑን ህዝባዊ ሕቶ ምዃኑ ስለ ዝኣመነ ከዓ እቲ ቃልሲ ኣብ ዓወት ዘብጽሐ መኣዝን ክሕዝ ጻዕርታቱ ከይሰልከየ ቀጸሎ ኣብ ዓወት ዘብጽሕ መኣዝን ክሕዝ ጻዕርታቱ ከይሰልከየ ቀጸሎ ብሰንኪ ተጠቕሰ ናይ ኣመለኻኽታ ፍልልይ ዝምድና ብሰንኪ ተጠቕሰ ናይ ኣመለኻኽታ ፍልልይ ዝምድና ህዝባዊ ግንባርን ወያነን ብዙሕ ሓርጎጽጎጽ ነበሮ ኣኼባ ካርቱም ጥቅምቲ 1981 ብውህደት ከስራሕና ዝኽእል ሓበራዊ ናይ ቃልሲ ባይታ ስለ ዘሎ ካብቶም ዝፈላልዩና ነጥብታት ንላዕሊ እቶም ዝሕብሩና ረቑሒታት ስለ ዝመዝኑ ብሓባር ንስራሕ ብዝብል መርገጺ ህዝባዊ ግንባር እዩ ተደምዲሞ ብኡ መሰረት ተቐዲሙ ዝጸንሐ ኩለንተናዊ ምትሕግጋዝ ክቕጽል ምኽኣሉ ድማ ንረብሓ ቃልሲ ክልቲኡ ህዝብታት ኣገልጊሉ እዩ ኣብ መወዳእታ 1981 ስርዓት ደርግ ንሰውራ ኤርትራ ሓንሳብን ሓዋሩን ንምድምሳስ ወፍሪ ቀይሕ ኮኸብ ሻድሻይ ወራር ዝተሰሜ ገዚፍ ወራር ከበግስ ኣብ ዝቀራረበሉ ዝነበረ እዋን ገለ ኣሃዱታት ወያነ ኣብ ሳሕል ኣብ ጎኒ ተጋደልቲ ህዝባዊ ግንባር ክስለፉ ኣብ መንጎ መሪሕነት ህዝባዊ ግንባርን ህወሓትን ስምምዕ ተበጽሐ ኣብቲ እዋን እቲ ስዕረት ሰውራ ኤርትራ ማለት ስዕረት ቃልሲ ህዝቢ ትግራይ እውን ብምንባሩ ነዚ ገዚፍ ወራር እዚ ናይ ምስዓር ሕቶ ንኽልቲኡ ውድባት ኣዝዩ ወሳኒ ነበረ መራሒ ስርዓት ደርግ ኮሎኔል መንግስቱ ሃይለማርያም ቀቅድሚ ወራር ኣብ ኣልጌና ግንባር ሰሜናዊ ምብራቕ ሳሕል ነቲ ንናይ መወዳእታ ወሳኒ ውግእ ኣብቲ ግንባር ተሰሊፉ ዝነበረ ሰራዊት ኣኪቡ ዝተዛረቦ ኣብ ናይ የካቲት 1982 ሕታም መጽሔት ለካቲት ዝሰፈረ ቃላት ነዚ ሓቂ እዚ ዘጉልሕ እዩ ሻዕብያ ኣብ ጎቦታት ሳሕል ጥራይ ከም ዝርከብ ጉጅለ ወንበዴ ጌርና ክንጥሙተ ይብልናን ሻዕብያ ሓደን ብዙሕን እዩ
ኩሎም ኣብ ውሽጢ ኢትዮጵያ ዝንቀሳቐሱ ዘለዎም በዴታት ዝመስረተ ገናውን ካልኦት ክምስርት ዝፍትን ንዞም ጉጅለታት እዚኦም ዘሰልጥን ዕጥቅን ስንቅን ዘስንቕን መሪሕ ኮይኑ ዘወሃህድን ዝኣልን እዚ ጉጅለ እዚ እዩ ብድሕሪኡ ኩሎም እንቅስቃሳት ስሮም ተበቲኹ እሞ ንኢትዮጵያ ዘስጋዕ ሓይሊ ኣይክህሉን እዩ ይብል ደርግ ኣብ ሻድሻይ ወራር ናብ ኤርትራ ክእትዎም ካብ ዝመደበ ተወሰኽቲ 4 ተራራ ክፍለ ሰራዊት ንመበል 18 ክፍለ ሰራዊት ማለት ክፍለ ጦር ቅድሚ ናብ ኤርትራ ምእታው ንልምምድ መጀመርታ ኣብ ትግራይ ሰፊሕ ዳህሳስ ከም ዘካይድ ይገርዎ ደርግ ኣብ ሻድሻይ ወራር ኣብቲ ኣመና ኣሸጋሪ ዝበሎ ጎቦታት ሳሕል ክጥቀመለን ዝመደበ ንፈለማ ግዜ ዘተኣታተወን ኤምኣይ 24 ሄሊኮፕተራት እውን መጀመርታ ኣብ ትግራይ ፈቲንዋን እዚ ብነፈርትን ሄሊኮፕተራትን ሜካናይዝድ ኣጽዋራትን ተጠናኸረ ክፍለ ጦር እዚ ኣብ ትግራይ ዳህሳስ ኣብ ዘካይደሉ ዝነበረ ወታደራዊ ዓቕሚ ወያነ ትሑት ስለ ዝነበረ ወያነ ካብ ብዙሕ ከባቢታት ከዝለቕ ተገዲድ እዩ ኣብ ዝውግኣት እዚ ውሑዳት ኣሃዱታት ህዝባዊ ግንባር ናብ ትግራይ ብምንቅስቓስ ኣብ ጎኒ ተጋደልቲ ወያነ ተሰሊፈን ነቲ ወፍሪ ኣብ ምምካት ተሳቲፈን ነበራ መበል 18 ክፍለ ጦር ንልምምድ ኣብ ትግራይ ዘካየዶ ወፍሪ ወዲው ናብ ኤርትራ ምሰቕንዐ መሪሕነት ወያነ ንገለ ክፋል ካብ ሰራዊቱ ከምኡውን ሽዑ ካብ ታዕሊም ዝወፁ ሓደስቲ ተጋደልቲ ወሲኹ ኣብ ምምካት ሻድሻይ ወራር ክሳተፉ ናብ ሳሕል ለኣኾም ኣብ መላእ ታሪኽ ምትሕግጋዝ ህዝባዊ ግንባርን ወያነን ኣብ ዓውደ ኩናት ኤርትራ ትዝዓበየ ተባሂሉ ክግለጽ ዝከኣል ተሳትፎ ተጋደልቲ ህወሓት ከዓ ኣብ ሻድሻይ ወራር ነይሩ ህዝብን ተጋዳላይን ኤርትራ ንተሳትፎ ተጋደልቲ ህወሓት ኣብ ምምካት ሻድሻይ ወራርን ዘኸፈልዎ መስዋዕትን ብኽብሪ ይስጥምቶ ኣብቲ ወራር ንምስታፍ ካብ ትግራይ ናብ ኤርትራ ዝመጻ 3 ብርጌዳት ወያነ ኣብቲ ፈለማ ርእሰን ክኢለን ዕርድታት ከም ዝሕዛ ተገይሩ ነበረ ተኾነ ሰራዊት ደርግ ሓይልታት ወያነ ተመክሮ የብለንን ብዝብል ሓሳብ ንሳተን ዝሓዘኦ ዕርድታት ቀዳማይ ዕላምኡ ገይሩ እናፍረሰ ሓይልታት ህዝባዊ ግንባር ብድሕሪት ናይ ምጥዋይ ፈተነታት ስለ ዘብዝሐ ተጋደልቲ ወያነ ኣብ ክንዲ በይኖም ዕርድታት ዝሕዙ ኣብ ሓይልታት ህዝባዊ ግንባር ፋሕ ከም ዝብሉ ተገብረ እዚ ምግባሩ እቶም ዝበዝሑ ሓደስቲ ተጋደልቲ ወያነ ካብቲ ብዙሕ ወራራት ኣምኪኑ ልዑል ናይ ውግእ በቕዓት ኣጥሪ ዝነበረ ሰራዊት ህዝባዊ ግንባር ልምዲ ክቐስሙ ኣኽኢሉ እዩ ትውህደት ኣብ መሰረታት ተጋደልቲ ኤርትራን ትግራይን ጽቡቕ ናይ ቃልሲ ምሕዝነት ኣብ ርእሲ ምፍጣሩ ሰራዊት ህዝባዊ ግንባር ኣብ ብዙሕ ውግኣት ተሳቲፉ ከቢድ ዋጋ ከፊሉ ዘጥረዮ ናይ ውግእ በቕዓት ብግብርን ኣብ ተጋደልቲ ወያነ ከሰጋግሮ ዘኽኣለ ብምንባሩ ድማ ንህወሓት በቐሊሉ ዘይርከብ ዓብ ዕድል ነበረ ብርግጽ ድማ ተጋደልቲ ወያነ ኣብ ሻድሻይ ወራር ተሳቲፎም ናብ ትግራይ ምስ ተመልሱ ኣብ በቕዓት ውግእ ህወሓት ዝመጸ ለውጢ ቀሊል ኣይነበራን ኣብ መጀመርታ 1983 ደርግ ካልኣይ ገጽ ወፍሪ ቀይሕ ኮኸብ ዝበሎ ሰፊሕን ሓደገኛን መጥቃዕቲ ማለት ሰላሕታ ወራር ኣብ ልዕሊ ህዝባዊ ግንባር ምስ ከፈተ በቲ ዝነበረ ናይ ምትሕግጋዝ ዝምድና መሰረት ህዝባዊ ወያነ ሓርነት ትግራይ ነቲ ወራር ኣብ ምምካት ክደጋገፍ ትጽቢት ተገይሩሉ እኳ እንተነበረ መሪሕነት ወያነ ገለ ናይ ከባቢና ስርዓታት ካብ ህዝባዊ ግንባር እንተርሒቑ ተመባጻዕናሉ ደገፍ ንምርካብን ሓይልታቱ ንምዕቃብን ብዝተፈላለየ ምስምሳት ክተሓጋገዝ ቁርብነት ኣይረኣየን ትን4 ኣዋርሕ ዝተኻየደ ብርቱዕ ኩናት ኣብ መብቅዑ ግን ገለ ኣሃዱታት ናብ ኤርትራ ልኢኹ ነበረ ህወሓት ኣብ ግንቦት 1983 ካልኣይ ውድብ ጉባኤኡ ኣካየደ ድሕሪ ጉባኤ እዚ መሪሕነት ወያነ ኣብ ብዙሕ ጉዳያት ምስ ህዝባዊ ግንባር ፍልልያት ኣሎና ንዝብል ኣመለኻኽትኡ ዝያዳ ኣኽረሮ ተጋደልቲ ወያነ ንወታደራዊ ስልጠና ይኹን ካልእ ሞያዊ ትምህርቲ ናብ ኤርትራ ከይከዱውን ከልከለ ካብ ሜዳ ኤርትራ ንዝተመልሱ ኣሃዱታት ድማ ካብ ህዝባዊ ግንባር ዝወረስዎ ባህሊ ንምሕጻብ ብዝብል ዕላማ ኣንጻር ህዝባዊ ግንባር ዘቐንዐ ጎስጓስ ተኻየደሎም ፍላይ ሓንቲ ኣጸቢቓ ተመሪዛ ዝተባህለት ቦጠሎኒ ንኽትጸሪ ተባሂሉ ኣብ ተሃድሶ ከም እትኣቱ ተገብረ ወያነ ብተወሳኺ ፖለቲካዊ መስመር ምጥንኻር ብዝብል ምኽንያት ኣብ ትግራይ ዝካየድ ዝነበረ ወታደራዊ ስርሒታት ኣለስከሎ ፖለቲካዊ ምጥንኻር ተባሂሉ ዝተመኽንየሉ ምድስካል ወታደራዊ ስርሒታት ግን ቀንዲ ዕላምኡ ንሱ ይነበራ ህዝባዊ ግንባርን ደርግን ኣብቲ ዘካይድዎ ዝነበሩ
ዘይቋርጽ ብርቱዕ ግጥማት እናተዳኸሙ ኣብ ዝኸድሉ ሓይልና ክንወጪና ካብ ዝብል ጉጉይ ቅማረን እኩይ ትጽቢትን ዝብገስ ናይ ተንኮልን በለጽን መርገጺ እዩ ነይሩ። ሰራዊት ህዝባዊ ግንባር በቐጻሊ ዓበይትን ኣሽቱን ግጥማት እናካየደ ንወታደራዊ ሓይሊ ስርዓት ደርግ ኣብ ዘዳኽመሉ ዝነበረ እዋን ህወሓት ወታደራዊ ስርሒታቱ ምድስካሉ ነቲ ጽቡቕ ሰጊሙ ዝነበረ ምሕዝነት ቃልሲ ክልቲኦም ህዝብታት ባዕሉታ ክጸልዎ ከም ዝኽእል ኣብ ግምት ብምእታው ዘሎ ጸገማት ገምጊምካ ንቕድሚት ንምስጓም ምእንቲ ክከኣል ኣብ ሰነን ሓምለን ናይ 1983 እንደገና ኣብ መንጎ ክልቲኡ ውድባት ኣብ ካርቱም ናይ መሪሕነት ተኸታታሊ ርክባት ተኻየደ። ኣብዛ ኣኼባታት እዚ መራሕቲ ወያነ ምስ ህዝባዊ ግንባር ብዙሕ ዘየሰማምዓናን ዝፈላለየናን ጉዳያት ኣሎ ክብሉ ወረቐት ኣቕረቡ። እቲ ቀንዲ መፈላለይ ዝብልዎ ነጥብታት ከዓ ህዝባዊ ግንባር ኣብ ኣህጉራውን ዞባውን ጉዳያት ንጹር መርገጺ የብሉን፣ ብፍላይ ከዓ ንማሕበረ ሃፀያዊት ሕብረት ሶቪየት ኣይኮነናን። መርገጺ ህዝባዊ ግንባር ኣብ መሰረት ውሳኔ ጭቁናት ህዝብታት ኢትዮጵያ ንጹር ኣይኮነን። ምስ ጸላይ ኣብ ቀዋሚ ዕርድታት ናይ ምርብራብ ወታደራዊ ስትራቴጂ ህዝባዊ ግንባር ጉጉዩ ወዘተ ዝብል ነበረ። ድሕሪ ናይ ካርቱም ተኸታታሊ ርክባት ካድረታት ወያነ አንጻር ህዝባዊ ግንባር ኣብ ተጋደልትን ህዝብን ትግራይ ሰፊሕ ዘመተ ከካይዱ ነቲ ህዝቦም ከነቃቅሑ ዝተፈቅደሎም ፈነወ ሬድዮ ድምፂ ሓፋሽ ኤርትራ ከይተረፈ አንጻር ህዝባዊ ግንባር ከጓሳጉስሉ ጀመሩ። ኣብቲ እዋን እቲ ኣብ ማኒፌስቶ 68 ማለት 1976 ተንጸባሪቑ ዝነበረ ንዶብ ትግራይ ዝምልከት ዛዕባ ኣብ ተጋደልትን ህዝብን ብጋህዲ ክዝረበሉ ጀመረ። ካድረታት ወያነ መሬትና ብደቡብ ካብ ሩባ ኣላውሃ እዩ ዝምለስ፣ ብምዕራብ ንጸለምትን ወልቃይትን ዝሓቆፍ ኮይኑ ምስ ኤርትራ ዘሎ ወረዳ ባድማ ክሳብ ሩባ ጋሽ ከምኡውን ጾሮና ናህና እዩ፣ ብሸነኽ ባዳውን ኣፍ ደገ ባሕር ኣለና እናበሉ ኣብ ተጋደልትን ህዝብን ሰፊሕ ዘመተ ከካይዱ ተሰምዑ። ኣብ ባይታ ድማ ምስ ህዝባዊ ግንባር ብጉዳይ ዶብ ምስሓብ ንምፍጣር ሓቀኑ። ቀንዲ መንቀሊ ናይቲ ምስሓብ ከዓ ባድማ ናህና እያ ዝብል ነበረ። ብሸነኽ ጾሮናን ባዳንውን ተመሳሳሊ ጉዳያት እናልዓሉ ኣብ ምምሕዳር ህዝብን ካልእ ምንቅስቓሳት ተጋደልቲ ህዝባዊ ግንባርን ዕንቅፋት ክፈጥሩ ይፍትኑ ነበሩ። መሪሕነት ወያነ ብዘይካዚ ኣብ ትግራይ ንዝነበሩ ኤርትራውያን ብፍላይ ድማ ነቶም ደቆም ናብ ህዝባዊ ግንባር ዘሰለፉ ስድራ ቤታት ምግፋዕ ርኹባት ኤርትራውያን ንብረቶም ረጥሪጦም ንኽሃድሙ ብዝተፈላለየ ጸቕጥታት ምጭናቕ ስራሕና ኢሎም ተተሓሒዞም ነበሩ። ኣብ ከባቢ ተከዘ ከዓ ምልሻ ናይ ወያነ ዝተሳተፍዎ ጥሪት ኤርትራውያን ናይ ምዝማት ተግባራት ይፍጸም ነበረ። 1984 ክሳብ 1985 ኣብ ኤርትራን ሰሜን ኢትዮጵያን ሕሱም ደርቂ ተኸሲትሉ ዝነበረ እዋን እዩ። ኣብቲ ጽንኩር እዋን ካድረታት ወያነ ኣብ ከባቢ ዶባት ዝርከቡ ኤርትራውያን ገባሮ ንድራር ዕለቶም ካብ መሬት ትግራይ ዝሽምትዎ እኽሊ ከይተረፈ ናብ ኣስመራ የእትውዎ ኣለዉ ብዝብል ምስምስ ምሽማት ከልእዎም፣ ዝተሸመተ ንብረት ከዓ ካብ ኣግማል እናራገፉ ብምህጋርን ኣብ ገሊኡ ድማ ቀረጽ ኣኽቢዶም ብምጽዓንን ናይ ተጻብኦ ተግባራት ይፍጽሙ ነበሩ። ብኣንጻር እዚ ናይ ካድረታት ወያነ ተጻብኦ ኣብ ልዕሊ ኤርትራውያን ብወገን ህዝባዊ ግንባር ምስቲ ዝነበረ ናይ ጥሜት ኩነታት ተጋሩ ካብ መሬት ኤርትራ ዝሸመትዎ ነገር ብዘይ ቀረጽ ብናጻ ክወስድዎ ይፍቀደሎም ነበረ። ነዚ ሓልዮት እዚ ብምምዝማዝ ካድረታት ወያነ ነቲ ካብ ባርካ ናብ ሱዳን ንዕደላ ተባሂሉ ብህዝባዊ ግንባር ዝተፈቀደሎ መገድን ናይ መካየል ምንቅስቓሳትን ከይተረፈ ናይ ነጋዶ ኣቑሑ ሓቢኦም ብዘይ ቀረጽ ብምሕላፍ ክብለጹሉ ይፍትኑ ነበሩ። ህዝባዊ ግንባር ነዚ ተግባራት እዚ ቃውሞ ስለ ዝነበረ ከዓ ነቲ ሓቂ ንምሽፋን ሻዕውያ ኣብቲ ሕሱም ጥሜት ዝነበረሉ እዋን ረድኤት ከይንረክብ መገዲ ዓጽዮምና እናበሉ ክሳብ ዚ ግዜ እዚ ኣብ ዝተፈላለየ ናይ ትረኽ ኣጋጣሚታት ክዛረብሉ ይስምዑ እዮም። መሪሕነት ወያነ ኣብ ዝሕሱም እዋን ኣብ ክንዲ ነቲ ዝጠመየ ህዝቢ ትግራይ ኣብ ዓድታቱን ከሎ ንምሕጋዙ ጻዕርታት ዘካይድ ነቲ ናይ ደርቂ ኩነታት ብምምዝማዝ ካብ ግብረ ሰናያት ማሕበራት መኽሰባት ንምርካብ ህዝቢ ናብ ሱዳን ክስደድ ይደፋፍኦ ምንባሩ ብህዝቢ ትግራይን ካልኦት ተዓዘብትን ፍሉጥ እዮም። ኣብ መፋረቕ 1985 ኣስታት 200,000 ሓረስቶት ረድኤት ንኽረኽቡ ንሰሙናት ብእግሮም ተጓዒዞም ሱዳን ከም ዝኣተዉ ይፍለጥ። እቶም ሓረስቶት ኣብ ጉዕዞም ብጥሜትን
استفلالي حدقاتاتن انتلاي دبداب نفرت الدرق هيوتهم يسؤنو نيرهم اتم حرستوت كابتن مرحتو وياني استراتيجيكاويان صلاة الزبلوان هجرات معراب رديت نخرخبو ناب سودان كسددو زدفافو زنبرو مرحتو وياني بعلاتهم يوم مريحنة وياني عبز التتقص اوان كل دبلوماسياوي نتفتاتو مستن هزباو جنبار من الصالن نمدخامن زعلامو بسعوديات هندسو بناي سودان شركنت زتقبر زنبري وديتات من قصاص زتأساسرن نعو زتبابع النبري وديتات من قصاص تأساسرن نعو زتبابع النبري بواقع هزباو جنبار حجز نخركبون مسكيح مسكلن قالوت زي من قصاويان ودباتن يواقع نبري تزخف أجمع قال خفال كابتن قدايا درك تبايلو بلقست زوهاب زنبر رديت بفلاي اتواقع خوص زخل عينتاو مقبل مدهانيتن ناي هو واحد ناي دقجن شقتن أكال عبعداقاتات بورت سودانن قالوت كتماتات سودانن الناشطة بواقع هزبي حلمتاتون مقهاد زهنف نفوز نبريو زيادة قددن زت حساسبن كعا نتي كاب صبوق دليت بمنقال تقادل تحوحات عوشت هزباو جنبار تمكرون كالتن تقسمو بزتواهبهم عدل كفلت وزخولو مستيرات ودب هزباو جنبار عورادما وتادراو مستيرات مرحت وياني مسكالوت ناي قدام حيلتات من محازوي كقبروان مخصبات كرخبلون يفتنو من بارغميو حكي ميزاني خواركي سلام خلتنا كل نقاسي مستيرنا عودنا كابهم كل حكي زنكنا زخبركم تخطاتلتي إريتريان ميديا نيتورك كالاي كفال نايتي مخاتي كالاي قدرن مكل خالهاقار شحن 998 كساب كل تشحن 10 زرستو بسلومن برهز تلالوي قدامي كفال أبزي فتصام كالاي كفال أبزي قلتل تحستو تخطاتلو سلامن تعنان نقول لخاتكم حكي ميزاني خواركي سلام خلتنا كل نقاسي مستيرنا عودنا كابهم كل حكي زنكنا اتحكي كل يفلطو حكي ميزاني خواركي سلام خلتنا كل نقاسي مستيرنا عودنا كابهم كل حكي زنكنا هو مركز متعرقين ازي اريتريان ميديا نيتورك يوم